ሰላም ጥዕና ሃበልና ክቡራት ተኸታተልቲ መረብ ኒውስ፣ ሎማዕንቲ እውን ከምቲ ልሙድ ሓደሽቲ ሓበሬታታት ሒዝናልኩም መፂና ኣለና። ንምክትታልኩም እናተላበና ድማ ሕዚ እቶም ሎማዕንቲ ክንሪኦም ሓሲብናዮም ዘለና ቀንዲ ቀንዲ ሓሳባት ናባኹም ከብል። ኣብ ኣዲስ ኣበባ ዝነብሩ ተጋሩ ብገዛ ናይ ባዕሎም ሰባት ይዕፈኑን ይእሰሩን ከም ዘለዉ ዝበፅሐና ዘሎ ምሽጥራዊ ሓበሬታታት እናቃልዕ እዩ ዝርከብ። እቶም ሰባት ብስም ዝርዝር ከይተረፈ ናብ ኢድና ኣትዩ ኣሎ። እዚ ብዝርዝር ክንሪኦ ኢና። ብሽም ሓራ መሬት ኣብ ዓፋር ዝፀንሑ ዕጡቓት ሕዚ ኣጋጢሞም ብዘሎ ሕንፍሽፍሽን ዘይምትእምማንን ስዒቡ እናፈረሱ በብመዓልቱ ናብ ህዝቦምን ናብ ዓዶምን ይኣትዉ ከም ዘለዉ ዝወፅ ዘለዉ ሓበሬታታት የመላኽቱ ኣለዉ። ኣብዚ ሎሚ ቅነ እውን ኣብዚ ቅድሚ ክልተ መዓልቲ 10 ዕጡቓት ምስ ሙሉእ ዕጥቆም ናብ ዓዶም ከም ዝኣተዉ ሓበሬታ በፂሕና ኣሎ። እዚ እውን ብዝርዝር ክንሪኦ ኢና። ስርዓት ብልጽግና ኣብ ትግራይ ዳግማይ ኲናት ንምኽፋት ምድላዋቱ ኣብ ምዝዛም ከም ዝርከብን እታ ሓንቲ ዓባይ ምድላው ከም ዝተረፈቶን ዝበጽሐና ሓበሬታ ኣሎ። እታ ምድላው ንሳ እንታይ እያ ንዝብል ናባና ዝበጽሐ ሓበሬታ ኣሎ። ምሳና እንተጸኒሕኩም ኩሉ ክንሪኦ ኢና። ኣብ ውሽጢ ሰራዊት ብልጽግና ዘጋጠመ ጎንጺ ስዒቡ ላዕለዎት ኣዘዝቲ ጀነራላት ስርዓት ብልጽግና ኣብ ሓያል ገምጋማዊ ኣኼባ ከም ዝኣተዉ ዝበጽሐና ዘሎ ሓበሬታ ኣቃሊዑ ኣሎ። እዚ እውን ክንሪኦ ኢና። ብኦባሳንጆ ዝተመርሐ ጉጅለ ልኡኽ መቐለ ድሕሪ ምእታዉ ምስ ፕሬዚደንት ትግራይን ህወሓትን ዘተ ኣካይዱ ኣሎ። እቲ ዘተን እንታይነቱን ትርጓሚኡን ኣብ ልዕሊ ትግራይን ኣብ ልዕሊ ኢትዮጵያን ዘስዕቦ ጉድኣትን ጥቕምን እንታይ እዩ ንዝብል እውን ክንሪኦ ኢና። ሕዚ ናብ ዝርዝሩ ከሕልፈኩም እየ። ቅድሚኡ ግን ላይክ እናገበርኩም ጀምርዎ ዝምድላው፣ ከምኡ ድማ ሼር እናገበርኩም ናብ ኩሉ ህዝብና ንኽበፅሕ ግበርዎ ክብለኩም ይደሊ። ናብቲ ናይ መጀመርያ ሓበሬታና ከሕልፈኩም ከለኹ ኸዓ ብሽም ሓራ መሬት ኣብ ዓፋር ዝጸንሑ ዕጡቓት ሕዚ ኣጋጢሞም ብዘሎ ሕንፍሽፍሽን ዘይምትእምማንን ስዒቡ እናፈረሱ በብመዓልቱ ናብ ህዝቦምን ዓዶምን ዝኣትዉ ዕጡቓት ተበራኺቶም ከም ዘለዉ እቲ ዝወጽእ ዘሎ ሓበሬታ ኣመላኺቱ ኣሎ። ክቡራት ተኸታተልቲ፣ ከም ዝፍለጥ ካብ ዝተወሰነ ዓመታት ጀሚሮም ካብ ሓይልታት ሰራዊት ትግራይ ተፈልዮም ኣብ ዓፋር ሓራ መሬት ኢሎም ሓይልታት ሰላም ትግራይ ኢሎም ባዕሎም ብዘጠመቕዎ ሽም እናተንቀሳቐሱ ጸኒሖም እዮም። መጨረሽኡ ግን እዚ ምንቅስቃስ እዚ፣ እዚ ድርጅት እዚ ሕዚ እውን ናይ ሌብነት ኣንጻር እቲ ረብሓ ትግራይን ናይ ጥቕሚ ናይ ትግራይን ዝስዋእን ደሙ ዘፍስስን ዘሎ ሓይልታት ሰራዊት ትግራይ ንዑ ንምፍራስ ኢሎም ኣብ ዓፋር ዝተኣከቡ ሸፋቱ ሕዚ በብግዚኡ እቲ ዝኸድዎ ዘለዉ ምንቅስቃስ ኣየዋፀናን ትኽክል ኣይኮነን ኢሎም ብምእማን ወይ ከዓ ብምንሳሕ ናብ ዓዶምን ናብ ህዝቦምን ይምለሱ ኣለዉ ዝብል ሓበሬታ እዩ በፂሕና ዘሎ። በዚ መሰረት ከዓ ኣብዚ ክልተ መዓልቲ እዚ ልዕሊ 10 ዝኾኑ ብጭቡጥ ዝተረጋገፀ ብስሞም እውን ብግልፂ እንፈልጦም ሰባት ናብ ዓዶምን ናብ ህዝቦምን ከም ዝተመለሱ ብኣንፈት ምላዛ ተቢሎም ከም ዝኣተዉ ነቲ ዝበፅሐና ሓበሬታ ኣረጋጊፁ ዘሎ። ክቡራት ተኸታተልቲ፣ እቶም ብምልኦም እቶም ኣብ ሓራ መሬት ዘለዉ ዕጡቓት ሕዚ እውን በብግዚኡ እናፈረሱ እናመፁ እዮም ዝርከቡ ናብ ዓዶም። ከም ዝፍለጥ ኣብ ዝሓለፈ እውን ብኣንፈት ዛታ ኣቢሎም ምስ ሰራዊት ትግራይ፣ ምስቲ ጅግና ሓይሊ ሰራዊት ትግራይ ተኹሲ ከፊቶም ምንባሮም ዝፍለጥ እዩ። እዚ ነገር እዚ ኣየዋፅኦምን። እንታይ ኢና ንገብር ኣለና ኢሎም ክሓስቡ ዝጀመሩ ሰባት ኣብ ጌጋ መንገዲ ኢና ዘለና ኢሎም ናብቲ ልቦናኦም ዝተመለሱ ሰባት ሕዚ እውን ናብ ዓዶምን ናብ ህዝቦምን በብግዚኡ ይምለሱ እዮም ዘለዉ። ክቡራት ተኸታተልቲ፣ እዚኣቶም በብግዚኡ እንዛረበኩም ዘለና፣ በብግዚኡ እነሕልፎ ዘለና ሓበሬታታት እውን እዚ እዩ ዝመላኽት ዘሎ። እቶም ሕዚ 10 ዝኣኽሉ ምስ ሙሉእ ዕጥቆም ናብ ዓዶም ኣትዮም ዘለዉ ድማ ሕዚ እውን ለቢሞም ክኾኑ ተስፋ ንገብር። እቲ ቅድሚ ሕዚ ዝገበርዎ በደል፣ እቲ ዝፈጸምዎ በደል ኣናሲሕዎም ኣብ ናይ ጌጋ መንገዲ ኢና ነይርና ኢሎም ብኡ ተጸጺቶም ኣብ ህዝቦምን ዓዶምን ክኽሕሱ ተስፋ ንገብር ማለት እዩ። ክቡራት ተኸታተልቲ፣ ሕዚ እውን እቶም ኣብኡ ተሪፎም ዘለዉ ብጾቶም፣ እቶም ኣብ ዓፋር ዘለዉ ሸፋቱ ብዙሓት ናብ ዓዶምን ህዝቦምን ክምለሱ ከም ዝደልዮም ነጊሮምና ዘለዉ። ብርግጽ ሓደ ኢንቦክስ ጌርና እዩ፣ ኣዋጊዕናዮ ኢና ድማ። እቲ ኣብኡ ዘሎ ሓይሊ ሰላም ትግራይ ዝበሃል በብግዚኡ እናፈረሰ እዩ ዝኸይድ ዘሎ። ከምቲ ናይ መጀመርያ ዝነበሮ ምንም ዓይነት ሞራል ይኹን ዕላማ የብሉን። እቲ ኣብኡ ዝነበረ ናይ መጀመርያ ዕላምኡ፣ እቲ ናይቲ ተጋዳላይ ኣብኡ ዘሎ ዕላማ ተሓንሽሹ እዩ። ብውሱናት ጉጅለታት ናይ ባዕሎም ጥቕሚ፣ ናይ ግላዊ ጥቕሚ ከፈጽሙ ዝደልዩ ጉጅለታት እቲ ኣብኡ ዘሎ ዝነበረ ናይ መጀመርያ ቃልስና ተሓንሽሹ እዩ ክብል እዩ ገሊጽልና ዘሎ። በዚ መሰረት ከዓ እቲ ኣብኡ ዘሎ ሓይሊ ሰላም ትግራይ ተባሂሉ ዝፍለጥ ዘሎ ናይ ሸፋቱ ስብስብ በብግዚኡ ክፈርስ ከም ዝኾነን ብዙሓት ድማ ናብ ዓዶም ክምለሱ ድሌት ከም ዘለዎምን በብግዚኡ ብስልታዊ ብዝኾነ ኣመጻጽኣ ክመጹ ከም ዝደልዩን እዩ ነጊርና ዘሎ ማለት እዩ። ክቡራት ተኸታተልቲ፣ ከም ትፈልጥዎ እቶም ኣብኡ ዘለዉ ናይ ሸፋቱ ስብስብ በብግዚኡ ነንባዕሎም ክበኣሱን ክኳነኑን ከለዉ ዘርኢ ሓበሬታታት ናባኹም ናብጻሕና ጸኒሕና ኢና። ሕዚ እውን ዓብዪ ዝበሃል ፍልልይ እዩ ተፈጢሩ ዘሎ ኣብቲ ቦታ ንሱ። እቶም ኣብኡ ዝፀንሑ ናይ መጀመርያ ነቲ ምንቅስቃስ ንሱ ጀመርቲ ወይ ከዓ ፋውንደርስ ዝበሃሉ ከም በዓል ተስፋይ ንጉስ ወዲ ራያ፣ ከምኡ ድማ እቶም ሕዚ ካብ ትግራይ ኣብ ቀረባ ግዜ ወፂኦም ዝኸዱ ጀነራላት፣ ናይ TDF ኣዘዝቲ ዝነበሩ፣ ሕዚ ከዓ ናይቶም ሸፋቱ ኣዘዝቲ ኮይኖም ዘለውን፣ ኣብ መንጎኦም ኮነ ኣብቲ ጀነራል ወዲ ኣንጥሩ ዝበሃል ኢንተርናሽናል ጀነራል እየ ክብል ዝምኩር ሓደ ጀነራል፣ ኣብ መንጎኦም ዓብዪ ዝበሃል ባእሲ እዩ ተፈጢሩ ዘሎ ኣብዚ ሰዓት እዚ። ሱቕ ኢልካ ከምዚ ብቐሊሉ ዝፍታሕ ዓይነት ባእሲ ነገር ኣይኮነን። እቲ ስትራቴጂካዊ ዝበሃል ናይ ኣከያይዳ ፍልልይ ከም ዝፈጠሩን እዩ እቲ ዝዝረብ ዘሎ። እቲ ዝበፅሐና ሓበሬታ እውን፣ እቶም ካብኡ በፂሖም ዝመፁ ተጋደልቲ እውን ዝነገሩና ሓበሬታ እዩ እዚ፣ ክቡራት ተኸታተልቲ። በዚ መሰረት እዩ ድማ በብግዚኡ እናፈረሱ ናብ ዓዶምን ናብ ህዝቦምን ይኣትዉ ኣለዉ ንብለኩም ዘለና ማለት እዩ። ናብቲ ናይ ቀፃሊ ሓበሬታና ክነሕልፈኩም ከለና ከዓ፣ ስርዓት ብልፅግና ኣብ ትግራይ ዳግማይ ኲናት ንምኽፋት ምድላዋት ኣብ ምዝዛም ከም ዝርከብን እታ ሓንቲ ዓባይ ምድላው ተሪፋቶ ከም ዘላን እዩ እቲ ዝወፀ ሓበሬታ ኣቃሊዑ ዘሎ። እዚ ምሽጥራዊ ሓበሬታ እዚ ካብ ውሽጢ ዝበፅሐና ሓበሬታ እዩ። እታ ሓንቲ ተሪፋቶ ዘላ ንብላ ዘለና ምድላው ድማ እንታይ እያ? ካብ IMF ናይ ልቓሕ ሕቶ ሓቲቱ ኣሎ መንግስቲ ኢትዮጵያ። እቲ ካብ IMF ክረኽቦ ዝኽእል ናይ ዶላራት ልቓሕቲ ድማ፣ ኢን ሚሊየንስ ዶላራት ዝቁፀር ልቓሕትታት ድማ፣ ሕዚ እንድሕር ኣብ ኢትዮጵያ ኲናት እንድሕር ተወሊዑ ኮይኑ፣ ንሱ እቲ ልቓሕ ንሱ ናይ ምርካብ ዕድሉ እናመኸነ እዩ ዝኸይድ፣ ክቡራት ተኸታተልቲ። ነዚ ስዒቡ እዩ ድማ እታ ሓንቲ ምድላው ኣብዚ እዩ፣ እታ ትኹረቶም ኣብዚኣ እዮም ገይሮም ዘለዉ ኣብ ሰዓት እዚ። እቲ ኩሉ እቲ ናይ እግረኛ ድዩ፣ እቲ ናይ ወታደራት ምድላው ድዩ፣ እቲ ናብ ትግራይ ምፅግጋዕ ድዩ፣ ኩሉ ገይሮም እዮም፣ ክቡራት ተኸታተልቲ። እታ ሓንቲ እታ ቃታ ስሒቦም ንኸይትኩሱ ሓንቲ ዓባይ ምኽንያት ኮይናቶም ዘላ ግን እንታይ እያ ሕዚ? እታ ካብ IMF ዝደልይዋ ዝነበሩ ናይ ዶላር ልቓሕ ማለት እውን እቲ ዶላር ንሱ ናብ ምንታይ እዩ ክኣቱ፣ እንታይ እዮም ክገብርሉ ዝብል ካሊእ ጉዳይ ኮይኑ፣ ንሶም ግን ሕዚ እታ ፈሪሖማ ዘለዉ፣ ሕዚ ኲናት እንድሕር ጀሚርና IMF ቅርሺ ኣየልቅሕናን ዝብል ሓደ መደምደምታ ስለ ዘለዎም፣ ንሱ ብኣግባቡ ዲፕሎማስያዊ ረኽቢ ገይሮም፣ ለሚኖም ድዮም ካልእ ገይሮም ድዮም፣ IMF ድሕሪ ምስ ኣለቅሖም እቲ ኲናት ንክጅምርዎ ዝብል ሓደ ምስጢራዊ ዝኾነ ሓበሬታ እዩ በፂሕና ዘሎ፣ ክቡራት ተኸታተልቲ። እዚ ማዕረ ክንደየናይ ታክቲካዊ ተንኮል የካይዱ ከም ዘለዉ ሓደ መግለፂ እዩ። ናይ ስርዓት ብልፅግና ተንኮል ሕዚ እውን በብግዚኡ ዘይፍታሕ ዓይነት ተንኮል እናኾነ እዩ ዝኸይድ ዘሎ። ኣብ ትግራይ ዘሎ መሪሕነት ማዕረ ክንደየናይ ምስዚ ተንኮለኛ ናይ ብልፅግና መሪሕነት ይወዳደር ወይ ከዓ ንዕኡ ግብረ መልሲ ይህብ ዝብል ናይ ኩላትና ሕቶ ኮይኑ እናቐፀለ እዩ ዝርከብ፣ ክቡራት ተኸታተልቲ። እንተኾነ ግን እቲ ሓደ ተሪፎም ዘሎ ምድላዋት ንሱ እዩ። እታ ካብ IMF ዝቕበልዎ ዶላር፣ ሕዚ እውን ነቲ ካብ ኢማራት ዓረብ፣ ካብ ቱርክን ካብ ካልኦት ከባብታትን ዝግዝኣ ዘለዋ ናይ ድሮናትን ቅንቡላታትን ካልኦት ናይ ኣዘርባጃንን ካልኦትን መሳርሕታት መከብን መግዝእን ክኸውን ከም ዝኽእል እዩ እቲ ዝወፅ ዘሎ ሓበሬታ ዘመላኽት ዘሎ። እቶም ተንተንቲ ፖለቲካ እውን ነዚ ነገር እዮም እናቃልዑ ዝርከቡ ማለት እዩ፣ ክቡራት ተኸታተልቲ። ዝኾነ ኮይኑ ግን እቲ ካብ ውሽጢ ዝበፀና ሓበሬታ እዚኣ እያ። እታ ሓንቲ ናይ መጨረሻ ምድላዋቶም እቶም እታ ካብ IMF ዝቕበልዋ ናይ ሚልዮናት ዶላራት ልቓሕ ንዕኡ ንዘይምትእጉጓል እዩ እቲ ኣብ ትግራይ ክኸፈት ተሓሲቡ ዘሎ ኲናት ንኽናዋሕ ገይሮሞ ዘለዉ እምበር ዝተረፈ ኲናት የለን። ሕዚ እውን ክጅምርዎ፣ ኣብ ሓፂር ግዜ ክጅምርዎ ምድላዋቶም ኣፃፊፎም ከም ዘለዉ እዩ እቲ ዝወፅ ዘሎ ሓበሬታ ዘመላኽት ዘሎ፣ ክቡራት ተኸታተልቲ። ናብቲ ናይ ቀፃሊ ሓበሬታና ከሕልፈኩም ከለኹ ከዓ፣ ኣብ ኣዲስ ኣበባ ዝነብሩ ተጋሩ በገዛ ናይ ባዕሎም ሰባት ይዕፈኑን ይእሰሩን ከም ዘለዉ እዩ ዝበፅሐና ሓበሬታ ዘመላኽት ዘሎ። ብምሉኦም ኣይኮኑን። እቶም ሕዚ እንዛረበኩም ዘለና ሰባት፣ እቶም ኣብ ኣዲስ ኣበባ ዘለዉ ተጋሩ፣ ብናይ ባዕሎም እኩያት ስራሕ ዝሰርሑ ሓደ ሓደ፣ እንታይ ዓይነት ሰባት ኢና እሞ ክንብሎም? ብርግፅ ንክትገልፆም እውን ብጣዕሚ ዝኸብድ እዩ። እንተኾነ ግን ኣብ ኣዲስ ኣበባ ዝፍፀም ዘሎ ወንጀል ሕዚ እውን ትግራዋይ ብትግራዋይ ይዕፈንን ናይ ቅርሺ ኣታዊ ወይ ከዓ ከምዚ ናይ ኢንካም መሰረት ገይሮሞም ከም ዘለውን እዩ እቲ ዝወፅ ዘሎ ሓበሬታ ዘመላኽት ዘሎ። እዚ እንታይ እዮም ኢሎምና ዘለዉ? እቲ ዝወፅ ሓበሬታ ዘመላኽቶ ዘሎ ኣብ ዝተፈላለየ ከባብታት ከም በዓል ሰሚት፣ 22፣ ጆሞ፣ ጉርድ ሾላ፣ ቦሌ ዝኣመሰሉ ከባብታት፣ እቶም ኣብነት እየ ዝጠቕሰልኩም ዘለኹ እምበር ኩሎም ማለት ኣይኮነን። ካብ ዝተፈላለዩ ከባብታት ናይ ኣዲስ ኣበባ ብተጋሩ፣ ተጋሩ ንባዕሎም ነቶም ተጋሩ ይዕፍንዎም ከም ዘለውን፣ እዚ ዓቕሚ ኣለዎ እዩ ዝተባሃለ ሓደ ናይ ትግራዋይ በዓል ሃፍቲ ወይ ከዓ ዝተፈላለየ ጥቕሚ ክንረኽበሉ ንኽእል ኢና ኢሎም ዝሓሰብዎ ሰብ ይዕፍንዎ እሞ ብቶም ናይ ኣብኡ ዘለዉ ናይ ፀጥታ ሓይልታት ዝበሃሉ ናይ ስርዓት ብልፅግና ናይ ፀጥታ ሓይልታት ብኡ ድሕሪ ምዕፋኑ እቶም ዘዕፈንዎ ተጋሩ ከዓ እቶም ዝተወሰነት ኔትወርክ እያ ዘላ። ክቡራት ተኸታተልቲ፣ ዝተወሰነት ኔትወርክ ከም ዘላ እዮም ነጊሮምና ዘለዉ። እታ ኔትወርክ ንሳ ድማ ሙሉእ ብሙሉእ ኣብ ተጋሩን ኣብ ኤርትራውያን ምዕፋን ትሰርሕ ከም ዘላን እዮም እቶም ኣቃሊዖምልና ዘለዉ። እዚ ድምፂ ኩነና ኢሎም እዮም ኢንቦክስ ገይሮምና ማለት እዩ ክቡራት ተኸታተልቲ። ስለዚ እዩ ድማ እዚ ክነሕልፎ ወሲና ዘለና። ተጋሩ ሕዚ እውን ንተጋሩ ባዕሎም ንባዕሎም ኣሕዋት ንኣሕዋት ይጠፋፍኡ ከም ዘለዉ እዩ እቲ ዝወፅ ዘሎ ሓበሬታ ዘመላኽት ዘሎ። እታ ኔትወርክ እዚኣ ሙሉእ ብሙሉእ ኣብ ተጋሩን ኣብ ኤርትራውያንን ምዕፋን እትሰርሕ ኔትወርክ ከም ዝኾነት እዩ እቲ ወፂኡ ዘሎ እዚ ሓበሬታ እዚ። እዚ ሓበሬታ እዚ ሕዚ እውን ኩላትና ክነቃልዖ ክንክእል ኣለና። ምክንያቱ እቶም ኣብኡ ዘለዉ ሓደ ሓደ ባንዳታት፣ ባንዳታት ጥራይ ዘይኮነ ዝገልፆም፣ እቶም ካብ ኣዲኦም መገዛ ኣዲኦም፣ ካብ ኣዲኦም በልዎ፣ እቶም ተጋሩ ትግራዋይ ንትግራዋይ ክጨክነሉ ከሎ፣ ትግራዋይ ካብ ትግራዋይ ንጥቕሙ ኢሉ ክዕፍን ከሎ፣ ካብቲ ጸላኢ ብላዕሊ ፈሊኻ ዘይረአ ዓይነት ጸላኢ ክኸውን ከም ዝኽእል እዩ እቲ ዝወፅእ ዘሎ ሓበሬታታት። በይዛኻ ኣቃልዕልና ድምፂ ኩነና ኢሎምና ዘለዉ ክቡራት ተኸታተልቲ። ነዚ ስዒቡ ድማ ኩሉ ትግራዋይ በቢ ዘለዎ ክጥንቀቕ ከም ዘለዎ እዮም መልእኽቶም ኣመሓላሊፎም ዘለዉ። ኣነ እውን በዚ ኣጋጣሚ ካብ መረብ ኒውስ መልእኽተይ ከመሓላልፍ ዝደሊ፣ እቶም ኣብ ሕዚ በዓል ግዜ ኮይኖም ኣብ ኣዲስ ኣበባ ኮይኖም ሰብ ብምዕፋን፣ ክንድዚ ቅርሺ ስደዱ፣ ክንድዚ ቅርሺ እንተኸፊልኩምና ክንሰደኩም ኢና ዝብል ናይ ሴራ ፖለቲካ ዘካይዱ ዘለዉ ኔትወርከኛታት ድማ ሕዚ እውን ግዜኦም በፂሑ ክንፋረዶም ከም ዝግበአና እዩ ኣነ እውን በዚ ኣጋጣሚ ክገልፀልኩም ዝደሊ ክቡራት ተኸታተልቲ። እከለ እከለ ኢልና ክንገልፆም ንኽእል ሽም ዝርዝር ናይቶም ዓፈንቲ ሰባት በፂሕና ኣሎ ክቡራት ተኸታተልቲ። ንዝምልከቶ ኣካል ክንህብ ንኽእል ኢና። ኣብ ሰዓት እዚ ኣብዚ ሚድያ እዚ ምግላፅ ኣድላይ ኮይኑ ስለ ዘይረኸብናዮ ግን ሕዚ እውን ተቆጠቡ፣ ካብ ተግባርኩም ካብ ክፍኣትኩም ተቆጠቡ። ሴሰኛ ሕዚ እውን ፅባሕ ንግሆ መዓልቲ ክፋረዶ እዩ፣ ግዜ ክፋረዶ እዩ ጥራይ ኢና ክንብል ንደሊ። እንተኾነ ግን እቲ ሽም ዝርዝሮም ነቶም ዝምልከቶም ኣካላት እንድሕር ፈቃደኛታት ኮይኖም እንድሕር ረኺብናዮም ንዝምልከቶም ኣካላት ክነሕልፍ ከም ዝኾንናን መምሃሪ ዝበሃል ስጉምቲ ብዘይ ይቅርታ ብዘይ ምሕረት፣ ንሳቶም ብዘይ ምሕረት እንዲዮም ህዝቦም ዘሳቕዩ ዘለዉ። ሕዚ እውን ንዓኣቶም ብዘይ ምሕረት ስጉምቲ ክወስድ ዝኽእል ኣካል ንዕኦም ስም ዝርዝሮም ክነሕልፍ ከም ዝኾንና እየ በዚ ኣጋጣሚ ክንገልጽ ንፈቱ ማለት እዩ ክቡራት ተኸታተልቲ። ናብቲ ናይ ቀጻሊ ሓበሬታና ከሕልፈኩም ከለኹ ከዓ ኣብ ውሽጢ ሰራዊት ብልጽግና ብዘጋጠመ ጎንፂ ስዒቡ ላዕለዎት ኣዘዝቲ ጀነራላት ስርዓት ብልጽግና ኣብ ሓያል ገምጋማዊ ኣኼባ ከም ዝኣተው እዩ ዝግለጽ ዘሎ። ኣብ ዝሓለፈ ከም ዝሓበርናልኩም ሓደ ናይ መከላከያ ጀነራል ከም ዝተቐተለ ዝፍለጥ እዩ። እዚ ናይ ጀነራል እዚ ሞት ድማ ኣብ ብዙሓት ኣባላት ናይቲ ብልጽግና ናይቶም ወታደራት ዓብዪ ጥርጣረ ከም ዝፈጠረ እዩ እናተነገረ ነይሩ። እዚ ስዒቡ ድማ ድሕሪኡ ክቕፅል ከሎ ከዓ ኣብ ናይ መዋሰኒ ከባብታት ናይ ዓፋርን ናይ ወሎን ድማ ብብሄር ተኸፋፊሎም ንስኻ ኣምሓራ ንስኻ ኦሮሞ ተባሂሎም እቶም መከላከያ ሰራዊት ነንባዕሎም ከም ዝተታኾሱን ከም ዝተቐታተሉን እዩ እቲ ዝወፀ ሓበሬታ ኣመላኺቱ ነይሩ። ነዚ ስዒቡ ድማ ሽዱሽተ ወታደራት ክሞቱ ከለዉ ኣርባዕተ ድማ ከም ዝቆሰሉ ሓቢርናልኩም ነይርና። ነዚ ስዒቡ ድማ ብጀነራል ኣለምሸት ደግፊ ዝተባሃለ ሓደ ዓብዪ መራሒ ኣዛዚ ናይ ኢትዮጵያ መከላከያ ብኡ ዝተመርሐ ሓደ ዓብዪ ገምጋም ተኻይዱ ኣሎ። እዚ ገምጋም እዚ እንታይ እዩ ዝብል? ሰራዊትና ከምዚ ኢሉ እንድሕር ቀፂሉ ኮይኑ ኣብ ሓፂር ግዜ ክንፈርስ ንኽእል ኢና፣ ክፈርስ ይኽእል እዩ። እዚ ሰራዊት እዚ ሕዚ እውን ግዜ ከይሃብና ሪፎርም ክንገብረሉ ይግባእ። እቲ ኣብ ውሽጥና ዘሎ ሓደ ሓደ ልኡኽ ክኸውን ዝኽእል ሰባት ብዝግባእ መሚና ክነውፅኦም ክንክእል እኒአና። ተዘይኮይኑ ግን እዚ ናይ መከላከያ ሰራዊት ሕዚ እውን ኣብ ሓደጋ እዩ ዘሎ ክብል ሓደ ገምጋማዊ ኣኼባ ከም ዘካየደ እዩ እቲ ዝወፅእ ሓበሬታ፣ ዝበፅሐና ሓበሬታ ዘመላኽት ዘሎ ክቡራት ተኸታተልቲ። መከላከያ ናይ ኢትዮጵያ ሕዚ እውን በስቢሱ እዩ እንብል ብምኽንያት እዩ። በዚ ብመርትዖ እዩ። ካብዚ ብላዕሊ መርትዖ ክህሉ ኣይኽእልን። ባዕሎም እውን ዝገምገምዎ ነገር እንተሃለወ ኣብ ሓደጋ ኣለና፣ መከላከያ ናይ ኢትዮጵያ ኣብ ሓደጋ እዩ ዘሎ። ኣብ ሰዓቱ እዚ ብዝግባእ ገምጊምና ክንፈትሖ እንተዘይክኢልና፣ እዚ ሽግር እዚ ክፍታሕ እንተዘይክኢሉ፣ ሕዚ እውን እቲ ሓደጋ ቀጻሊ ክኸውን ከም ዝኽእል እዮም ኣተንቢሆም ዘለዉ ማለት እዩ። ክቡራት ተኸታተልቲ፣ ሕዚ እውን እቲ ናይ መከላከያ ነንባዕሎም ናይ ምትኳስን ናይ ዘይምትእምማን ነገራት ቀጺሉ ከም ዘሎ እዩ እቲ ካብ ውሽጢ ዝበጽሐና ዘሎ ሓበሬታ ዘመላኽት ዘሎ። እቲ ናብቲ ናይ መወዳእታ ሓበሬታና ክሓልፈኩም ከለኹ ከዓ ብኦሊሶጎን ኦባሳንጆ ዝተመርሐ ጉጅለ ልኡኽ ናይ ሕብረት ኣፍሪካን ከምኡ ድማ ዝተፈላለዩ ልኡኻት ኣምባሳደራት ናይ ኣውሮፓን ናይ ኣውስትራልያን ናብ ትግራይ ትማሊ ኣትዮም ነይሮም። እዚ ልኡኽ እዚ፣ እዚ ጉጅለ ልኡኽ እዚ ድማ እቲ ኣብ መንጎ ትግራይን ኣብ መንጎ ኢትዮጵያን ዘምዕብል ዘሎ ፖለቲካዊ ወጥሪ ንምህዳእ ብዝብል ሰበብ ንሽምግልና ኢሉ ዝመፀ ልኡኽ እዩ። እንተኾነ ግን እዚ ማዕረ ክንደየናይ ኣብ ትግራይ ዘብፅሖ ፅዕንቶ ዓብዪ ከም ዝኾነ እየ ክገልፀልኩም ዝደሊ። ሓደ እንታይ እዩ? እቲ ናይ ኣብይ ኣሕመድ ጉጅለ ማለት እውን እቲ ናይ ብልፅግና ስርዓት ሓደ ዲፕሎማስያዊ ፀቕጢ ንክግበረሉ ይፅዕር ከም ዘሎን ከምኡ ድማ ንባዕሉ እቲ ኩናት እንድሕር ዳ ዝፍጠር ኮይኑ ኣነ ከምዚ ገይረ ነይረ እየ፣ ብሽምግልና ሞኪረ ነይረ እየ ኢሉ ናይ ዲፕሎማስያዊ ከስቢ ንኸትርፍ ዝኸዶ ዘሎ ፃዕሪ ምዃኑ እዚ ፖለቲካ ናይ ትግራይ ወይ ከዓ መሪሕነት ናይ ትግራይ ክግንዘብዎ ይግባእ ክንብል ኢና ንደሊ። ምክንያቱ ድማ እቲ ኣብ ትግራይ ዘሎ ሽግር ክልል ብምዃንና ጥራይ ዓብዪ ጉድኣት ኣለና። ምክንያቱ እንታይ እዩ? እቲ ምስቶም ናይ ዲፕሎማሰኛታት ክንራኸብ ኣይንኽእልን። ምስቲ ናይ ዲፕሎማሲ ማሕበረሰብ ኣይትራኸብን ኢኻ። ምንም ዓይነት ሓሳብካ እተቕርበሉ መድረኽ ኣይፍጠረልካን እዩ። እቶም ኣብዚ ኣብ ናይ ብልፅግና ስርዓት ግን ነቶም ናይ ዝተፈላለዩ ሃገራት ናይ ዲፕሎማሰኛታት እቲ ዘለዎም ሽግር ይኹን እቲ ኣብ ትግራይ ዘሎ ምንቅስቃሳት ንዕኦም ብዝጠቅም መልክዑ እናገበሩ እናገለፁ የእምንዎም ኣለዉ። እዚ እዩ ድማ ነቲ ትግራይ ክትጉዳእ ዝገብራ ዘሎ ምክንያት እዚ እዩ። እቲ ዓብዪ ምክንያት እዚ እዩ። ክቡራት ተኸታተልትና፣ ሕዚ እውን እቲ ናይ ኦሉሴጉን ኦባሳንጆ ምምፃእ ኣብ ትግራይ ከም ዓብዪ በረከት ዘይኮነ ክረአ ዘለዎ፣ ከም ዓብዪ ክሳራ ተገይሩ ክረአ ከም ዘለዎን ኦሉሴጉን ኦባሳንጆ ቅድሚ ሕዚ እውን ይመፅእ ከም ዝነበረን ምንም መፍትሒ ከም ዘየምፀን እኳ ደኣስ ሽግር ሒዙ ይመፅእ ከም ዝነበረን እዩ እቲ ሓበሬታ ክንፀር ዘለዎ። ነዚ ተኸቲላ ድማ ሕዚ እቲ ፖለቲካ ናይ ትግራይ ነዚ መበገሲ ብምግባር ኩሉ ጥንቃቐታት ክገብር ከም ዘለዎ ኢና ክንናገር ንደሊ ካብዚ ካብ መረብ ኒውስ ማለት እዩ። ክቡራት ተኸታተልቲ፣ እሞ ኣነን ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። ሓደሽቲ ሓበሬታታት ድማ በብግዚኡ ሒዝናልኩም ክንመፅእ ኢና። እንተን ሎማዓንቲ ነበረኒ ግን በዚ ዛዚመ ኣለኹ። ሰላም።